زرزرات زين انهم تنسي تحت عدمه حلاقي كل انتناو معبالن عدلاتن دق انستي عالمنا كوينو سلازلو نموغادو هونن عتوبن صعرتات ككاد كم زدلي تنسي تحت عدمه نموغاد نقالس بزبل تيما بمتحبار همادن مع كان حزب ودو حبرات هاجراتن بسلاسات تقمتي ابادراش هاكوس اسمره هبستقاني عاقبات تقليصوم ابتي منيسترات امباسادرات استفضالي هاجرات وكلت محبراتن كالوت عدماتن استرخبلو غاطامي بريزيدنت هاماده ويزرو القبراب بابزس معتقال اعترا كاب صباح ناصنتات حيزا دخندت نموغادن كلنتناو معبالن مغنصافن حيال صعرتات تكايد مهلوا بمتقاس بمنصر زعلامات تاتزي أدنت تحت عدمه حناقن معبالن زي معروينتن عدلاتن تساتافنتن صوتان كم زخونه بمأمان بمتكل كتقالصو مصلحن مهلاوان انصيرام ويزرو الأولى سعيبات انسي تحت عدمه نموغاد استواهدت صعري ملا عبرة السب أكلت منقسن محبراتن كم زحاتت بمحبر كلهم وقنات نقالتاوي قودنتاتو بزقبات تغنزيبهم بنقحات كواسو هزخ خيرام وكيل معكنون حزبي ود حبرات هاجرات بيرترا مستر دان ادلو بغدو قانستيتي اكلاونسنا امراون بقعتا كي معبله نتنسم ستقالع كلنتناو معبالا كم زخلف بمبرا بمسرس تخايد مصنعتات طنقنايزي خستت قدود مرعى سلازخونه حبرتسب نسعبينات قدود مرعى بزقبا كغنزبو بفلاي ام معبالا بزركبه هاجرات زركبو ولد دما ندقنستيو دقوم بزقبا بمخصكواس وننت مدباتن كخونا كحجزون كم زقبا اسميرلوم تنسي تحت عدمه تنقو مرعى تحت عدمن صوتا عمصن صعبينو دما موتا بغزي وليد فيستولان بسغاو ركب زمحلالف حماماتن اب اسم مغبارو نمصاي عدلاتها غداي زصلمت كم زخونه اب تاخيبات غليصوم بتمدب غجله بحال اثر بزقربته نتنسي تحت عدمن صعبيناتون زنصبارق بحالاو مسنادو تسني نيرو ኤርትራ በሚኒስትሪ ጉዳያት ወጻኢ ሪፐብሊክ ደቡብ አፍሪካ habስተወደበን ላሊ 73 ሃገራት ተሳተፉን ዲፕሎማሲያዊ ኤክስፖ ከም ተሳተፈት ካብ ከተማ ፕሪቶሪያ ዝበጽሐና ሓበሬታ አረዲዩ ቁሸት ምሪት ኤርትራ ንወግዕን ባህልን ህዝቢ ኤርትራ ጸጋታትን ተፈጥሯዊ ጽባቐን ኤርትራ ከምውን ንዘሎ ምቹ ናይ ወፍሪ ዕድላት ዘንጸባርቕን ዘጉልሕን ባህላዊ ማሕበራዊ ታሪኻውን ቱሪዝማውን ትሕዝቶ ዘጠቓሊሉ ምንባሩን ብርክት ዝበሉ ተዓዘብቲ ከም ዝነገድዎን ካብ ኤምባሲ ኤርትራ ዝበጽሐና ሓበሬታ ብተወሳኺ አመልኪቱ በጻሕቲ ንሓፈሻው ትሕዝቶና ቀራርባን ከምውን ተዋህቦም ሓበሬታ ዘለዎም አድናቆት ብምግላጽ ካብቲ ምርኢት ብዛዕባ ተፈጥሯዊ ዕድልቲ ኤርትራን ማሕበራዊ መነባብሮ ህዝባን ንዝነበሮም አፍልጦ ዝዕቢ ሓበሬታ ከም ዝሰነቁ አብርሆም ዲፕሎማሲያዊ ኤክስፖ ደቡብ አፍሪካ ንኽብሪ ናይቲ ኣብ ታሪክ ቃልሲ ደቡብ አፍሪካ ዓብይ ግደ ዝተጻወተ ኦሊቨር ታምቦ ዝተወፈየ እዩ ኣብ ዞባ ደቡብ ዝርከብ ሕሩም ሕዛእቲ ብዘሎ ትሕዝቶ ዓንባብያት ክልቲ ኣብ ምርባሕ ንህብን ምስሳን ትምህርቲ መዓርን ዓብይ ኣበርክቶ ይገብር ከም ዘሎ ኣርባዕተ ንህብ ገሊጾም ንሳቶም ኔሪና ብዛሃቦ ሓበሬታ ቅድሚ ሕጂ ኣብ ውስን ከባቢታትን ወቕትን ተሓፂሮም ይነጥፉ ብምንባሮም ኣታዊኦም ድሩት ከም ዝነበረ ብምግላጽ ምስ ምስሳን ሕሩም ሕዛእቲ ግን ሓያሎ ኣግራብ ስለ ዝጠጥዑ ዘተኣታተዎ ዘመናዊ ምርባሕ ንህቢ ዘተባብዕ ኮይኑ ከም ዝረኸብዎ ገሊጾም ምርባሕ ንህቢ ቅድሚ 10 ዓመት ከም ዝጀመሮ ዝጠቕሳቶ ሙሴን ባይ ምስ ወቕትን ክሊማን ቦታታት ብምቅያር ዝያዳ እቶት ከም ዝረክብ ብምሕባር ከበሳን ባሕርና ተመላለሰ ካብ ሓደ ቆፎ ላዕሊ 30 ኪሎ መዓር ከም ዝረክብ ሓቢሩ አቶ ዮሴፍ ወልዳይ ብግድኡ ቅድሚ ሕጂ ካብ ባሕርና በውስን ከባቢታት ከበሳን ይንቀሳቀስ ከም ዝነበረ ብምዝካር ሎሚ ግን ሰላም ትብባዕ ሚኒስትሪ ሕርሻን ምምሕዳር ዞባ ደቡብን ኣብቲ ዞባ ዝርከብ ሕሩም ሕዛእቲ ዘመናዊ ቆፎታት ብምዝርጋሕ ምህርቱ ኣብ ምኽዕባት ከም ዝርከብ ኣረዲዩ مرقاص وحسنة معر أكل مرقاص وحسنة مقبي زبالة هاتو يوسف عبد التسمنا نهبي جنازة تمزمزة سوريا أتاوز ركوبة مخانو بمجلاس أبزو وانزي مسكال أيو 250 قفطات كم زون نبريوم أبزو بدو بزمناون بهلاون قفطات زرابحو لعلي 14 أسلتات نبي كم زلو سندات هابت انسسا زوبا دبو بيملكتوم አባላት ግደፍ ነው ዞባ ጨንፈር ማእከል ጀርመን ሀገራዊ ክብርታታ በመንስያት ንምስራጽን ተሳትፎም ኣብ ሀገራዊ መደባት ልምዓት ንምዕዛዝን ጻዕርታቶም ከም ዝሕይሉ አረጋጊጾም ውዳበና ምስጢር ዓወትና ብዝብል ቴማ ብ27 ጥቅምቲ ኣብ ከተማ ማንሃይም ኣብ ዘካየዱ ኣኼባ ካብ ኤምባሲ ኤርትራ በጀርመን አቶ ዮሐንስ ወልዱ ብዛዕባ ህሉ ኩነታት ሃገርን በህዝብን መንግስትን ሰላሰሉ ዘሎ መደባት ልምዓትን ህንጸትን አመልኪቱን ተሳተፍቲ ሰፊሕ መግለጽ ቀሪቦም ካብ ህዝባውን ኮማውን ጉዳያት አቶ ካሕሳይ ተወልደ ብወገኑ አባላት ግደፍ ጨንፈር ጀርመን ኣብ 2013 ዘካየድዎ ኣድማዕ ንጥፈታት ብምጓስ ከም ወትሩ ቀለስቲ ብምዃን ንሰፊሕ ተሳትፎ ህዝቢ ዝዓለመ ተግባሪ መደባት ክሕንጽጹ ዘኻኺሮም ተሳተፍቲ በብጉጅለታቶም ናይ ዘሰላሰሉ ንጥፈታት ገምጋም ድሕሪ ምቕራብ ዝምድናታቶምን ጥምረታቶምን ብምሕያል መድረኻዊ ብድሆታት ንምቅጣም
ኣብዚ ሕግዙ ነጥብታት ድሕሪ ዘካይድዎ ዘተ ተሳትፎ ህዝቢ ኣብ መኸተን ሃገራዊ ልምዓትን ንምዕዛዝ ብዝለዓለ ከም ዝነጥፉ ኣረጋጊጾም ንኩነታት መንእስያት ኣመልኪቶም ኣብ ዘካይድዎ ዘተ ድማ ብስነ ኣእምሮኣዊ ኩናት ኣቓልቦ መንእስያት ኣስፊልካ ግድያት ንምግባሮም ንዘንቀደ ተጻብኦታት ንምምካት ብንቕሓት ክሰርሑ ምዃኖም ገሊጾም ኣኼበኛታት ኣብ መወዳእታ ኩልንትናዊ መደባት ልምዓት ንምዕዋት በቲ ሓደ ኣንጻር ህዝብን መንግስትን ዝካየዱ ተጻብኦታት ንምፍሻል ድማ በቲ ካልእ ዝሕግዞም ውሳነታትን ለበዋታትን ከም ዘሕለፉ ካብቲ ቦታ ዝበፅሓና ሓበሬታ ኣመልኪቱ ተማሃሮ ከተማ ሓጋዝ ኣፍልጦም ኣብ ሕጊ ብምብራኽ ገመናትን በደላትን ኣብ ምንካይ ተረኦም ከዕዝዙን ኣብ ትምህርቶም በላሕትን ተወዳደርትን ክኾኑን ሓላፊ መደበር ፖሊስ ንእዞባ ሓጋዝ ምክትል ተለንተ ክፍለ የሱስ ኢሳቅ ኣብ ዝገበረሎም ሰፊሕ ሰሚናራት ዘኻኺሩ ምክትል ተለንተ ክፍለ የሱስ ኣብቲ ንምክልኻል ገመናትን በደላትን ከምኡውን ምክትታል ሰብ ሰርሖን ባህርያውን ሓደጋታትን ተራ መንእስያትን ኣመልኪቱ ዘካየዶ ሰሚናር ተማሃሮ ክብርታት ሕብረተሰቦም ብዝግባእ ለልዮም ክስዕብዎ ብእሩም ስነ ምግባር ተኸስኪሶም ከዓብዩን ክጓዓዙን ልዕሊ ኩሉ ድማ ብትምህርቲ ብሉጻት ኮይኖም መጻኦም ከውሕሱ ተላብዩ ዳይሬክተር ቤት ትምህርቲ ኸላይ ደረጃ ከተማ ሓጋዝ መምህር ሽማይ ወልዳይ ብግዱ ተማሃሮ ተረኺቡ ንዘሎ ዕድላት ትምህርቲ ብዝግባእ ክምዝምዝዎን ምዕባለታቶም ብትምህርቲ ክረጋግጹን መዒዱ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንዞባ ሓጋዝ መምህር ሳልሕ ኢብራሂም ብወገኑ ኣብቲ ንዞባ ምዕሩይ ኣገልግሎት ትምህርቲ ንምውዳድ ሓያል ጻዕሪ ይካየድ ከም ዘሎ ጠቒሱ ተማሃሮ ነቲ ዕድል እዚ ትምህርቲ ብዝግባእ ክምዝምዝዎን ኣብ ኩሉ ንጥፈታቶም ካብ ገመናትን በደላትን ጥንቁቓት ኮይኖም ክጓዓዙን ተሓሳሲቡ ኣብቲ ሰሚናር ዝተሳተፉ ተማሃሮ ኣብ መወዳእታ ባህልን ክብርታትን ሕብረተሰቦም ክዕቅቡን ኣብ ትምህርቶም ተወዳደርቲ ክኾኑን ከም ዝፅዕሩ ብምሕባር ኩሉ ዝካየድ ንጥፈታት ንምዕዋት ካብኣቶም ዝሕተት ከማልኡን ድልዋት ምዃኖም ኣረጋጊጾም